ከመይ ቀኒኹም ክቡራት ተኸታተልቲ መደብ መኣዝን? መደብ መኣዝን ኩሉ ግዜ መጻሕፍቲ ሕጽር ብዝበለ መንገዲ እነቕርበሉ መደብ እዩ። ኣብ ዝሓለፈ መደባትና ንኣተሓሳስባን ሓሳባትን ሃቐነን፣ ኣወንታዊ ሓሳባትን ዓቢ ሓሳባትን ዝምልከት መጻሕፍቲ ብሕጽር ዝበለ መንገዲ ኣቕሪብናልኩም ኔርና። ቅድሚ እዚኣ ድማ ሕሰብ እሞ ክትህብትም ትብል ንውሕ ዝበለት መደብ 13 ነጥብታት ዝነበረ ኣቕሪብናልኩም ከም ዝነበርና ዝዝከር እዩ። ንሎሚ ልምድታት ዕዉታት ሰባት እንታይ ዓይነት ልምድታት እዩ ዘለዎም? ነዚ ብግቡእ ብስነ ፍልጠታዊ መንገዲ መጽናዕቲ ዘካየደ ሰብ ኣሎ። እዚ ደራሲ እዚ እንታይ ዝብል መጽሓፍ ደሪሱ መሲልኩም? ነዚ ናይ 200 ዓመት ናይ ብዙሓት ሰባት መጽናዕቲ ብምክያድ ሓደ መጽሓፍ ኣዳልዩ። እዚ መጽሓፍ እዚ ድማ ሸውዓተ ልምድታት ዕዉታት ወይ ከዓ ውጽኢታውያን ሰባት ዝብል እዩ። እዚ መጽሓፍ እዚ Seven Habits of Highly Effective People ዝብል እዩ። ብስቲቭ ኮቪ ዝበሃል ህቡብ ጸሓፋይ ዝተዳለወ። እዚ ሰብ እዚ ብዙሕ ሰሚናራት ኣካይዱ፣ ብዙሕ ካምፓኒታት ኣማኺሩ፣ ብዙሕ ነገራት ዘካየደን ዕዉት ሰብ እዩ ነይሩ። ንሎማዓንቲ እምበኣር ነዚ መጽሓፍ እዚ ኢና ሒዝናልኩም መጺና ዘለና። እተን ሸውዓተ ነጥብታት ሓደ ብሓደ ሒዘልኩም ክቐርብ። ሕጂ እታ ናይ መጀመርታ ነጥቢ ወይ ልምዲ ፕሮኣክቲቭ ምዃን ይብሎ ብእንግሊሽ፣ ወይ ከዓ ንጡፍ ምዃን ማለት እዩ ብትግርኛ። እዚ እንታይ ማለት እዩ? መብዛሕትኡ ሰባት ኣብ ክልተ ኢና ንኽፈል። እቶም ከማርሩ ዝውዕሉ፣ ከምቲ ኣብ ዝሓለፈ ዝተዛረብናዮም፣ ኣብ መረረ፣ ኣብ ምስምስ ግዜኦም ዘሕልፉን እቶም ንጡፋት ሰባትን። ሕጂ እቶም ኣብ መረረን ኣብ ምስምስን ኣብ ገለን ዝውዕሉ ሰባት ከመይ ዝበሉ ሰባት እዮም? ኦ፣ ቁጠባ እንዲ ከምዚ ኮይኑ፣ ኖ፣ ሃገርና እንዲ ከምዚ ኮይና፣ ኖ፣ ስደት እንዲ ከምዚ ኮይኑ፣ ኦ፣ ዋጋ እንዲ ከቢሩ፣ ኖ፣ ከምዚ እንዲ ኮይኑ፣ ኦ፣ ማይ እንዲ ዘይሃርም ዘሎ፣ ገለ እንዳበሉ ከማርሩ ዝውዕሉ ማለት እዩ። ኣብ ነብሶም ዘይኮነስ ኣብቲ ኩነታት ዝውከሱ ወይ ዝውከሉ ሰባት ማለት እዩ። እቶም ካልኦት ዕዉታት ሰባት ወይ ከዓ ውጽኢታውያን ሰባት ግን ነቲ ኣብ ቁጽጽሮም ዘሎ ነገር፣ እሳቶም ክገብርዎ ዝኽእሉ ነገራት ኣብኡ ብምርዓም ንዕኡ እዮም ንቕድሚት እንዳሰርሑ ናብ ዓወት ዝኸዱ ማለት እዩ። ሕጂ በዚ ከዓ እንታይ እዩ ዝብል? ክልተ ዓንኬላት ኣለዋ። ክገልጾ ከሎ ስቲቭ ኮቪ እንታይ ዝብሎ? ክልተ ዓንኬላት ኣሎ። ሓደ ስፌር ኦፍ ኢንፍሉወንስ ማለት እዩ። ንስኻ ክትጸልዎ ትኽእል ዓንኬል ኣሎ። ካባኻ ወጻኢ ዝኾነ ንስኻ ክትቋጻጸሮ ዘይትኽእል ከ ኣሎ። ስለዚ ዕዉታት ሰባት ኣብቲ ንሳቶም ዝቋጻጸርዎን ኣብቲ ንሳቶም ክገብርዎ ዝኽእሉ ነገራት እዮም ዝበዝሐ ግዜኦም ዘጥፍዎ። እቶም ድኹማት ሰባት ከኣ ኣብቲ ንሳቶም ክቋጻጸርዎ ዘይክእሉ ነገራት እዮም ዘድህቡ። ሕጂ ንኣብነት እንድሕር ርኢና፣ ሓደ ሰብ እንድሕር ደኣ ሓደ ነገር ኣጋጢምዎ ኣብ ስደት እንድሕር ወጺኡ፣ እቲ ዕዉት ሰብ እንታይ ዝገብር? ነቲ ኣብ ስደት ዘሎ ነገራት ርእዩ ከመይ ገይሩ ነብሱ ኣመዓራርዩ ንቕድሚት ክኸይድ እዩ ዝሓስብ። ሕጂ ከምዚኣ ዕድል ተረኺባ ኣላ፣ ከምዚኣ ኣላ፣ ከምዚኣ ኣላ፣ ከምዚኣ ኣላ እንዳበለ ናይ ትምህርቲ ዕድል እንድሕር ኣሎ፣ ገለ እንዳሎ እንዳረኣየ ንቕድሚት እንዳተነጣጠፈ እዩ ንቕድሚት ዝኸይድ። እቲ ካልእ ሰብ ግን፣ ኦይ፣ ስደት እንደ ወፀ፣ ናብ ዓደይ ከምዚ ኮይነ፣ ኣደይ ናፊቐ፣ ከምዚ እንዲ ኮይኑ፣ ቋንቋ እንዲ በርቲዐና፣ ገለመለ እንዳበለ ከዓ ኣብኡ ግዜኡ ከባኽር፣ ግዜኡ ኣብ ከምኡ ዓይነት ምስምስ ኣሲሩ ንነብሱ የጥፍእ ማለት እዩ። ስለዚ እዚኦም ክልተ ሰባት ኢና ንርኢ ዘለና ማለት እዩ። ሕጂ እቶም ዕዉታት ሰባት ኣብ ምንታይ እዮም፣ ተቐዳመይቲ ልምዲ እንታይ እዩ? ፕሮኣክቲቭ ማለት እዩ። ኣብ ንጥፈት እዮም ዝኣትዉ፣ ኣብ ተግባር እዮም ዝኣትዉ፣ ኣብ ምስራሕ እዮም ዝኣምኑ። ንኣብነት ኣብ ናህና ናይ ሃገርና ፖለቲካ ብሓፈሽኡ ክንሪኦ ከለና፣ እቲ መንግስቲ ድዩ እቲ ስርዓት እንታይ ዝብል፣ ኣሜሪካ እባ ከምዚ ገበረትና፣ ኮስቶ እባ ከምዚ ገበረትና፣ ኮስቶ እባ ከምዚ ገበረትና፣ ንሕና እባ ከምዚ ኮይና፣ ፍሉያት ስለ ዝኾንና ከምዚ ኢሎምና፣ ገለ ክብል እዩ ዝውዕል። ኣብ መመኽነይታ እዩ ዝውዕል። ኣብ ምስምስ፣ ካብ ምስምስ ናብ ምስምስ፣ ካብ ምስምስ ናብ ምስምስ። እታ ዓዲ ከዓ ተረሚሳ ተሪፋ። ብኣንጻሩ ከዓ ነዚ ክንልውጦ ኢና ዝብሉ ከዓ ተቃወምቲ ዝበሃሉ ኣለዉ። እዚኦም ከዓ እንታይ ይገብሩ? መብዛሕትኡ ግዜ እንድሕር ርኢኻዮም፣ ከምዚ እንዲ ኮይኑ፣ ክስቶ እንድያ ሓገዘትና፣ እንዲኦም ከምዚ ኮይኖም፣ እቲኦም እባ ከምዚ ኮይኖም፣ ገለመለ፣ ኣብቲ ንሳቶም ዝቋፃፀርዎ ነገራት እዚኣ እንዲና ክንገብር ዘለና፣ ካብዚኣ ናብዚኣ እንዲና ክንበፅሕ ዘለና፣ ንሕና ተኣኪብና ኣለና፣ ከምዝን ከምዝን ኢና ክንገብር ዘለና፣ ዘዕውተና ዝኽእል ስትራቴጂ እንታይ ይመስል፣ ኣብቲ ዝዓበየ ስእሊ እንታይ ይመስል ኣይኮኑን ግዜኦም ዘጥፍኡ። ኣብቲ ጓል መንገዲ ኣብኡ ተፀሚዶም ኢኻ ትርኢ። ስለዚ እቲ ዝሓሸ ከዕውት ዝኽእል ስትራቴጂ እንታይ? ኣብቲ ንስኻ ትቋፃፀሮ፣ ንስኻ ክትገብሮ ትኽእል ነገር እዩ። እቶም ካልኦት ተሓስቡ ኣለዉ ናቶም ጉዳይ። ንስኻ እንድሕር ኣብነታዊ ነገር ትገብር ኣለኻ ኮንካ ሰብ ክስዕመካ እዩ። ስለዚ ዕዉታት ሰባት ፕሮኣክቲቭ ዝኾኑ፣ ንቕድሚት ዝኸዱ፣ ኣብ ተግባር ዝፅመዱ፣ ኣብቲ ንሳቶም ዝቋፃፀርዎ ነገር ግዜኦም ዘጥፍኡ ሰባት እዮም። ስለዚ ዕዉታት ሰባት ኢልና ንፀውዖ እቲ ናይ መጀመርታ ኣገዳሲ ልምዲ ናቶም ንጡፋት፣ ንቕድሚት ዝሓስቡን ኣብ ተግባር ዝኣምኑን ሰባት እዮም። እታ ካልኣይትን ወሳኒትን ኢሉ ዝዛረበላ ኣመል ከዓ ኣብቲ መወዳእታ፣ ካብ መወዳእታ ክትበፅሖ ትደሊ ሓሲብካ ጀምር እዩ ዝብል። Start with the end in the mind እዩ ዝብል። እዚ ማለት እንታይ ማለት እዩ? ንስኻ ሲ ከምቲ እሱ ዝብሎ ኣብቲ ኣብነት ዝህቦ እንታይ ማለት እዩ? ንስኻ ንኣብነት ኣብ ሓደ ቀብሪ እንተትኸይድ እሞ እቲ ኣብ ሬሳ፣ እቲ ኣብ ሳንዱቕ ዘሎ ሰብ ንስኻ እንተትኸውን፣ እቶም ቀባሮስ እንታይ ኢሎም ክዛረቡ ኢልካ ትፅበ ወይ ትሓስብ? እንታይ ክበሃል ኢልካ ትደሊ? እዚ ሕጂ እንታይ እዩ ዝሕግዘካ? ኣብ መወዳእታስ ብዛዕባኻስ እንታይ ኢኻ ትደሊ ንኽትፈልጥ ይሕግዘካ ማለት እዩ። ስለዚ ንስኻ ኣብቲ መወዳእታስ ንስኻ እንታይ ኢኻ ክትገብር ደሊኻ ዘለኻ ክትፈልጥ ኣለካ ማለት እዩ። ንስኻ ኣብ ዘየለኻሉ እዋንስ እንታይ ኢኻ ኣብዛ ዓለም መፂኻስ እንታይ ፈፂምካ ኸይድካ ንዝብል ሕቶስ ክትምልሶ ኣለካ እዩ ዝብል። እዚ እንታይ ማለት እዩ? በቲ ናይ መወዳእታ ክትበፅሖ ትደሊ ክትጅምር ክትክእል ኣለካ። ንዕኡ እንድሕር ዘይተረዲእካ ከምዚ ብሶላ ዘይብላ መርከብ ናበይ ከም ትኸይድ ዘለኻ ኣይትፈልጥን ኢኻ። GPS ዘይብሉ ሰብሲ ኣበይ ይኸይድ ኣሎ? ኣብ ዘይፈልጦ ከተማ መፂስ ሓደ ሰብሲ ክኸይድ ኣይክእልን። ስለዚ እቲ ናይ መወዳእታ ቦታኻ ምፍላጥ ናበይ ትኸይድ ኣለኻ ንኽትፈልጥ ኣዝዩ ሓጋዚ ነገር እዩ እዩ ዝብል። ስለዚ መብዛሕትኡ ሕጂ ንኣብነት ኣብ ናህና ኩነታት ንርኣይ፣ ብሕልፊ ኣብ ደንበ ተቃውሞ እንድሕር ርኢኻያሲ እቲ ቀዳማይ የዕሪ ዲፋይን ዘይኮነ ነገር ትሪኦ እንታይ እዩ? እታ ናይ ፅባሕ ኤርትራ ከመይ ክትመስል እያ ዝብል ስእሊ ብግቡእ ተሳኢሉ ዝተቐመጠ ኣይኮነን። እሱ ስለ ዝኾነ ኢኻ እንድሕር ርኢኻያ ፋሕ ፋሕ ዝበለ ርእይቶታትን ኣተሓሳስባታትን ትርኢ። ንዕኡ ብፅቡቕ ጌርና ስለ ዘይሰኣልናዮ እዩ እቲ ፀገም ዝኸውን ዘሎ። እንድሕር ብግቡእ ዘይስኢልካዮ ኸዓ ዝገዝአልካ ሰብ የለን። ኣብ ሓደ ሃሳስ ስእሊ ሲ ዓወት ክርከብ ኣይክእልን። ብንፁር ክቕመጥ ክኽእል ኣሎ። እቲ ናይ መጀመርታ ከም ሰብ ይኹን ከም ግሩፕ ይኹን ከም ሃገር ይኹን ንፁር ዝኾነ ስእሊ እንድሕር ዘይብልካ ኮይኑ ዕዉት ክትከውን ኣይትኽእልን። ንፁር ስእሊ ኣገዳሲ እዩ። ስለዚ እቲ ናይ ፅባሕ ኤርትራ ከመይ ክትመስል ኣለዋ ዝብሎ ነገራት ብንፁር ክንፈልጦ ክንክእል ኣለና። ንዑ ከየቐመጥካ ኩሉ ትገብሮ ካልእ ፈተነታት ፋይዳ የብሉን። እታ ሳልሰይትን ኣገዳሲትን ነጥቢ ወይ ከዓ ኣመል እንታይ እዩ ዝብላ? ቀዳምነታትካ ፍለጥ። ሕጂ ከም ሰብ እንድሕር ርኢኹሞ፣ እንድሕር ደኣ ንስኻ ናይ መወዳእታ ክትበፅሖ ትደሊ ነገር ፈሊጥካ ኣለኻ ኮንካ፣ እንታይ ኢኻ ክትከውን ደሊኻ ዘለኻ? PhD እንድሕር ክትበፅሕ ደሊኻ ኣለኻ ኮንካ፣ ሎሚ እንታይ ክትገብር ክትክእል ኣለካ ትፈልጥ ኣለካ። ኣየናይ ኤግዛማት ክትሓልፍ ኣለካ ክትፈልጥ ኣለካ። ኣየናይ ፈተናታት ክትወስድ ኣለካ። እንታይ እንታይ እዩ ዘድልየካ? ናብ ዩኒቨርሲቲ ንክትኣቱ እንታይ የድልየካ? መጀመርታ ክትፈልጥ ክትክእል ኣለካ። ሚልዮነር ክትከውን እንድሕር ደሊኻ እንታይ ኢኻ ክትገብር ዘለካ? ኣብ ምንታይ ኢኻ ክትፅመድ ዘለካ? ናብ ሚልዮነር ዝወስደካ ነገር እንታይ እዩ? ክትሓቶ ክትክእል ኣለካ። እንድሕር ደኣ ኣብ ሃገርካ ዲሞክራስን ገለን ገለን ከተምፅእ ደሊኻ ኣለኻ፣ እቲ ስእሊ ብግቡእ ምስ ኣቐመጥካዮ፣ ሎሚ ሓንቲ ኸ እንታይ ክትገብር ኣለካ ናብኡ ንኽትበፅሕ? እቲ ቀዳምነታትካ ስንጎ ምስ ተሳእኻ እንታይ ኢኻ ትገብር? ኣብ መዓልቲ፣ ኣብ ወርሒ፣ ኣብ ዓመት ክትበፅሖ ትኽእል ልክዕ ብስእሊ ዝተቐመጠ፣ ብግቡእ ዝተዓቀነ፣ ኳንቲፋይድ ዝኾነ ስራሓት እንታይ እንታይ ኣድሚዕኻን እንዳመመኻን ክትከይድ ክትክእል ኣለካ። ብሕልፊ ኣብዚ ዘለናዮ ዘበን እንድሕር ሪኢኻዮ፣ እዚ ናይ ሶሻል ሜድያ ዘበን ኣዝዩ ንህውተታ ዝሕግዝ ነገር እዩ። እንታይ ማለት እየ? ንስኻ እንድሕር ደኣ ቀዳምነታትካ ዘይትፈልጥ ኮንካ፣ ኣብ ሶሻል ሜድያ ብዝበሃል ነገራት እንድሕር ደኣ ትኸይድ ኣለኻ ኮንካ፣ ናበይ ትኸይድ ኣለኻ ኣይትፈልጥን ኢኻ። ስለዚ ኣዝዩ ኣብ ሓደገኛን ኣብ ዘይትደልዮ ነገርን ዘእቱ ዘበን ከም ዘለና ከዓ ክንርዳእ ኣለና። ዋላ ኣብ ፖለቲካ ናህና እንድሕር ርኢናያ፣ ሓደ ምጽእ ኢሉ ገለ ብል፣ ኩሉ ሰብ ኣብኡ ሆ ሆ ሆ ሆ ክብል ይውዕል። ስለዚ እዚ ዘርእየና እንታይ እዩ? ቀዳምነታትና እንታይ እዩ? እንታይ ኢና ደሊና ዘለና? ሎሚ ዝገበርናያ ጽባሕ እንታይ ከተምጽእ እያ ክንፈልጥ ክንክእል ኣለና። ብዘይ ንጹር ስእሊ፣ ብዘይ ንጹር ቀዳምነታት ዝዕወት ነገር የለን። ስቕ ኢልካ እንዳኸድካስ፣ ስቕ ኢልካ ብዘፈቀደ እንዳኸድካ ከለኻ ክትዕወት ኣይትኽእልን ኢኻ። ስለዚ እቲ ቀዳማይን ኣገዳስን ክግበር ዘለዎ ሰለስተ ነጥብታት ሕጂ ተዛሪበለን ዘለኹ፣ ቀዳማይ ንጡፍ ክትኮን ክትክእል ኣለካ። ኣብቲ ንስኻ እትገብሮ ነገር ከተተኩር ኣለካ። እቲ ካልኣይ ከኣ ኣበይ ኢኻ ክትበጽሕ ደሊኻ ዘለኻ? እቲ ናይ መወዳእታ ስእልኻስ ብንጹር ከተቐምጦ ክትክእል ኣለካ። እቲ ሳልሳይ ከኣ ቀዳምነታትካ ክትፈልጥ ክትክእል ኣለካ ማለት እዩ። ስለዚ እዚኤን ምስ ትገብር እተን ሰለስተ ቀዳሞትን ኣገደስቲ ልምድታት ሒዝካየን ኣለኻ ማለት እዩ። ድሕሪኡ እተን ኣርባዕተ ካብዚ ቀጺልና ኣንቕርበልኩም። እታ ራብዐይትን ኣመል ከኣ እንታይ እዩ ዝብላ? ዊን ዊን ሲትዌሽን ክትፈጥር ፈትን እዩ ዝብል። ማለት ሲ ኩላትካ ትዕወተሉ መንገዲ ኣናዲ። ሰብሲ ዕዉት እየ ኢሉ ክዛረብ ተኾይኑ ምስ ሰባት ሒዙ ዝትስእ እዩ። ንበይንኻ ኣይትብላዕ፣ ዶንት ኢት ኣሎን ዝብል መጽሓፍ ኣሎ። ሓደ መዓልቲ ሒዘልኩም ክመጽእ። ክትዕወት ከለኻስ ምሳኻ ሰባት ሒዝካ ተዓወት። ደሓር ከኣስ ውድቀት ናይ ካልኦት ናትካ ዓወት ክኸውን የብሉ። ከም ባህሊ ንሕና ብዘይ ሓሶት ማለት ይኾም እዩ። ውድቀት ናይ ካልኦት እዩ ንዓና ብልጫ ዝመስለና። እንድሕር ርኢኻዮ ኣብ ደገ ካልኦት ህዝብታት ነንሕድሕዶም ተሓጋጊዞም ክትስኡ ኢኻ ትርኢ። ኣባና ብዙሕ ከምኡ ይኾን። ንምንታይ ከም ዝኾነ ኣይርድአንን። ግን ምትሕግጋዝ ንኹላትካ እዩ ዝሕግዝ። ናይ ምትሕግጋዝ ባህሊ የለን። ዋላ ጸወታና እኳ እዩ፣ ዋላ ጆክ ናትና እኳ እዩ ዘገርመካ። ሓንቲ ጆክ ኣላ ኣነ ተስሕቐኒ። ኣብ ገሃነብ እሳትሲ ናይ ኩለን ዓድታትሲ ቦታ ኣለዎ ኢሎም። ሕጂ እቲ ጆክ ናይ ካልእ ክኸውን ይኽእል እዩ፣ ግን ሓንቲ ካብ ዝሰማዕኹዋን እሞ ዘገረመትኒ እያ። ሕጂ ኣብ ኩለን ዋርድያ ኣለዉ። በርከ ተሓጋጊዞም ካብቲ ገሃነብ እሳት ክሃድሙ ስለ ዝኽእሉ። እታ ናይ ኤርትራውያን ጥራይሲ ኢሉ ዋላ ሓደ ዋርድያ ኣይነበራን። እንታይ ኮይኑ ተተባሃለሲ፣ ነንሕድሕዶም ተሓላለዉ እዮም ኢልዎ። እቲ ሓደ ክወፅእ እንድሕር ደልዩስ ስሒቡ እዩ ዘትርፎ ኢሉ። ስለዚ ማዕረ ከምዚ ዓይነት ዕላል ዘለና ህዝቢ እንዳኾንና ኢና ንመፅእ ዘለና። ነዚ ክንስዕሮ እንድሕር ኮይንና ግን ክንተሓጋገዝ ክንጅምር ኣለና። ንሕና እንዳተሓሳሰድና ኣይኮንናን ንምዕብል። ዋላ ፖለቲካና ናይ እንክሒራ ፖለቲካ እዩ። እቲ ሓደ እንድሕር ገኣ ፍልይ ዝበለ ሓሳባት ሓሲቡ ክቕንጸል ኣለዎ። እዚ እኮ ናይቲ ስርዓት ጥራይ ኣይኮነን። ኣብ ደንበ ተቃውሞ ዝረአ ዘሎ እኳ እቲ ሓደ ነቲ ሓደ ነቲ ሓደስ በቃ ክቃተሉ ጥራይ ኢኻ ትሪኦ። ብረት ሒዞም ስለ ዘይወረዱ እዮም እምበር እቲ ውግእ ሕድሕድ ኦረዲ ጀሚሮም እዮም። ንኽዕወቱ ብሓንሳብ ኮይኖም ዝሓስቡ ህዝቢ ይኮኑ ኣነ ድርኢ። ከም ግቡእ ፍልልይ ኣለካ፣ ፍልልይ ኣለካ። ተኸባቢርካ ክትከይድ ትኽእል እንዲኻ። ስለምንታይ ኢኻ ክትጠዓናቐፍ ዘለካ? ሓደ ሕማቕ ባህሊ ኣሎ ማለት እዩ። ደይሰዓርናዮን ደይሰገርናዮን። ፓራዳይም ሺፍት የድሊ ኣሎ። ምስ ፍልልይና ብሓደ ክንከይድ ክንክእል ኣለና። ብሓደ ክንሰርሕ እንተዘይከኣልና ኸዓ ክንከባበር ንኽእል ኢና። እንተዘይኮይኑ ግን እንታይ ድዩ መሲልካ? ዋላ ሓንቲ ስለ ዘይተድምዕ ነቲ ዘድምዕ ዝመስለካ ክትቅጥቅጦ ትውዕል። ንስኻ ዝበለጽካ ኤርትራዊ ኾንካ ትመጽእ። ነቲ ሓደ ሽም ተጠምቖ፣ እቲ ሓደ ንዓኻ ሽም የጠምቐካ። እንታይ ዓይነት እዩ እዚ? ኩላህና ንዕወተሉ መንገዲ ክፍጠር ክኽእል ኣለዎ። ዊን ዊን ሲትዌሽን። ምስ እዚ ዘሎ ጥራይ ደይኮነሲ፣ ምስቶም ኣብቲ ስርዓት ዘለዉ ህዝቢ ከማን ንዕኦም እውን ብንድህኾም ዓይነት ኣይኮነን ክኸውን ዘለዎ። ኣሕዋትና እዮም በርከ ጽባሕ። እቶም ውሑዳት ክፍለዩ እዮም፣ ብገበኖም ክሕተቱ እዮም። ግን ኩሎም እዚኦም ከነሪኦም ኢላ እንድሕር ትኸይድ ኣለኻ ኮንካ፣ እስኻ ምስ ሰዓርካ እውን ጽባሕ ከምኣ ኢኻ። ናይ ኢትዮጵያ እቲ ዝበለጸ ኣብነት እዩ። ኣብ መጺኡ ዊን ዊን ሲትዌሽን ከክንዲ ዝፈጥር ናብ ኲናት ስለ ዝኣተው ትሪኦ ኣለኻ። ኢትዮጵያ ናበይ ተሓሚሳ ኣላ? እዚ ኩሉ መጺኡ ዝነበረ ተስፋ ብሓንሳብ ቀይሙ። ስለዚ ንሕና ኸ ከምኡ ኣይንደግምን ኢና ዝበለ መን እዩ? ካብ ሕጂ ክንሓስበሉ ክንክእል ኣለና። ይኣኽለና እቲ ድውዓውዓ ተባሃልናዮ። እዚ ክንሓስብ ክንክእል ኣለና። እታ ሕጂ እታ ሳልሰይትን ኣገዳሲት ኣመል፣ እዞም ብምሉእኹም መራሕቲ ኸኣ ነዚ ክትሓስብሉ ክትክእሉ ኣለኩም። ኩላና ንዕወተሉ መንገዲ ክፍጠር ክኽእል ኣለዎ። እሱ ኸኣ እቲ ዓወት ዝበሃል ኣብ መወዳእታ። ንፉዓት ሰባት ከኣ ሰባት ሒዞም ዝድይቡ እምበር ሰባት ዝቐትሉን ዝቕንጽሉን ዝቖርጹን ኣይኮኑን። ከምኡ ዓይነት ጅግንነት የለን። ከምኡ ዓይነት ጅግንነት ስለ ዝተፈጠረ፣ ከምኡ ዝብል ናይ ጅግና ሓሳባት ስለ ዘሎ እዩ እዚ ንሪኦ ዘለና መራሒ ዘሎ። ከምኡ ስለ ንሓስብ ዝቕጥቅጥ መጺኡ። ሕጂ ኣተሓሳስባና ክንቅይሮ ክንክእል ኣለና። ዊን ዊን ሲትዌሽን ክንፈጥር ክንክእል ኣለና። እታ ሓምሸይቲ ኣመል ከኣ መጀመርታ ንስኻ ንሰብ ተረድኣዮ፣ ድሕሪኡ ሰብ ንዓኻ ክርድኣካ እዩ እያ ትብል። ንሰባትሲ መጀመርታ ስምዓዮም። እንታይ እዮም ዝብሉ ዘለዉ? እንታይ እዮም ኦፈር ዝገብሩኻ ዘለዉ? እንታይ እዮም ዝሓስቡ? ከመይ እዮም ዝሓስቡ? ንምንታይ ከምኡ ሓስቡ ኣለዉ? ክትርድኦም ክትፍትን ክትክእል ኣለካ። ካብቲ ናትካ ኮምፎርት ዞን ወጺኻ ክትሰምዖም ክትክእል ኣለካ። ንምንታይ እዮም ከምዚ፣ ክላ እዚኣተን ከምዚ ስለ ዝኾና እኮ እየን ከምዚ ዝብላ ዘለዋ እንድሕር ኢልካ፣ ንሓደ ሰብ እንድሕር ደኣ ከይመጸ ከሎ ነጺግካዮ፣ ከመይ ገይሩ ክሰምዓካ? ምሳኻ ኣይሰርሕን እዩ ማለት እዩ። ስለዚ እንድሕር ደኣ ከምታ ዝበልናዮ ዊን ዊን ሲትዌሽን ክትፈጥር ኮንካ፣ ነቲ ሰብ ክሰምዖ ክትጅምር ክትክእል ኣለካ። ምስማዕ ማለት ሕቶታት ምቕራብ ክኸውን ይኽእል እዩ። ንኽትርድኦ ምፍታን እዩ። ኣብኡ ከለኻ ግን እዚ ክስቶ ከምዚ እንድዩ፣ እዚኦም እኮ ከምዚኦም፣ እዞም ከምዚ እባ ከምዚኦም፣ እቲኦም እባ ከምዚ እባ ከምዚ እባ እንድሕር ኢልካ፣ ኣብ ዋላ ሓንቲ ትኸይድን ኢኻ። ከም ሰብ ዕዉት ክትከውን እውን ኣይትኽእልን ኢኻ። ወርቀ ንዋላ ሓደ ሰብ ስለ ዘይትሰምዖ ንበይንኻ ትተርፍ ማለት እዩ። ስለዚ እቲ ቀንዲ ኣገዳሲ ብሕልፊ ከም ሕብረተሰብ ምስምማዕ፣ ክንሰማማዕ ክንክእል ኣለና። ፈቲና ጸሊእናስ ብሓደ ኢና። ከምቲ ንብሎሲ ፈቲኽን ዶ ንጉስቱ ምርቓ እዩ እቲ ኩነታትና። ፈቲና ጸሊእና ኣብ ሓደ ኩነታት ኢና ዘለና። ብፖለቲካ ዓይኒ ክርአ ከሎ ማለት እዩ። እንተዘይኮይኑ ከም ሰብ ከኣ ንስኻሲ ምስ ሰባት ሰሪሕኻ እንዲኻ ክትዕወት፣ ኣብ መወዳእታ መቸም ንስኻ እቲ ሰባት ተረዲኦምኻ፣ ዋው፣ ከምዚ እኳ እዩ ዝብል ዘሎ ምስ በሉ እዮም ንዓኻ ሰሚዖም ነቲ እስኻ ትብሎ ዘለኻ ዝቕበሉኻ። መራሒ ክትከውን ተደሊኻ ከማን እኮ ከምኡ እዩ። ንሰባት ክትርድኦም ክትክእል ኣለካ፣ ምስ ተረዳእኻዮም ጥራይ ኢኻ ክትመርሖም ትኽእል። ዘይተረድአካ ሕብረተሰብ ክትመርሖ ኣይትኽእልን ኢኻ። ትውትት ኢኻ ትህሉ። ስለዚ ክትጥንቀቕ ክትክእል ኣለካ። ስነ ልቦና ናይቲ ህዝቢ እንታይ እዩ? እንታይ እዮም እቶም ምሳኻ ዝሰርሑ ዘለዉ ሰባት ዝብሉ ዘለዉ? ክትሰምዕ ክትክእል ኣለካ። ስለዚ እታ ዓባይ ከኣ እተን ነንሕድሕድካ ምስምማዕን ንሰባት ክትሰምዕ ፍቓደኛ ምዃንን እያ እታ ዝዓበየት ብልጫ እዩ ዝብላ። እታ ሻዱሸይቲ ኣመል ከኣ ሲነርጂ ይብላ። ሲነርጂ ሕጂ ብትግርኛ ክትትርጎም ከላ ከምዚ ተወሃሂድካ ምስራሕ ማለት እዩ። ንኣብነት ሲ እስኻ ዘለካ ብልጫ ነቲ ሓደ ማለት እዩ። ንኣብነት እሱ እንታይ እዩ ዝብል፣ ኣብ ሓደ ገረብሲ ኣፕል እንድሕር ኣሎ ኮይኑ፣ ቱፋሕ እንድሕር ኣሎ ኮይኑስ፣ ንዑ ከተውርዶ እንድሕር ደሊኻስ፣ ከምዚ ከማይ ሓጺር ተኾንካሲ፣ ሓደ ነዊሕ ሰብ መጺኡ ሓንጊሩካ ኢኻ ተውርዶ። ስለዚ እዚ እንታይ እዩ? ከምዚ ከም ኣብነት ረእይዎ። እንታይ ማለት እዩ? ንስኻሲ ክትበጽሖ ዝደለኻ ኣለካ፣ ግን ሙሉእ ኣይኮንካን። ዝኾነ ሰብ ሙሉእ ኣይኮነን። ናይ ካልኦት ሓገዝ የድልዮ እዩ። ዋላ እቶም ሃብታማት ዝበሃሉ ገለ መለሲ ሰባት መጺኦም እዮም ሓጊዞም። ኣፕል እንድሕር ርኢናዮ፣ ስቲቭ ጆብስ ዋላ ሓሳብ ሃለዎ እምበር ካልኦት መዓት ቴክኒካል ሰባት መጺኦም እዮም። ስለዚ እቲ ሲነርጂ ጽቡቕ ገይሩ ስለ ዝነበረ እዩ ኣፕል መጽያ። ስለዚ ክንርድኦ ክንክእል ኣለና ማለት እዩ። ዝኾነ ትሰርሖ ዝኾነ ነገር ክዕውተካ እንድሕር ኮይኑ ሲነርጂ ክህልዎ ኣለዎ። እዚ ተወሃሃዲ ክኸውን ኣለዎ። ናተይ ሓንቲ ጽብቕቲ ኣላኒ፣ ናይቲ ካልእ ከዓ ብልጫ ኣላ። ነዛ ኩላ እዚኣ ተኣኪባ ሓደ ፅቡቕ ነገር ተመፅእ ማለት እዩ። ስለዚ ተዋሂድካ ምስራሕ ንዓወት ወስደካ ማለት እዩ። ስለዚ ምስ ሰባት ናይ ምስራሕ ዓቕምን ክእለትን ክህልወካ ኣለዎ ኣብ ህይወትካ ዕዉት እንድሕር ክትኮን ኮንካ፣ ሞስት ኢፌክቲቭ እንድሕር ክትኮን ኮንካ ማለት እዩ። ስለዚ ዋላ ኣብ ፖለቲካ ምፃእ፣ ዋላ ኣብ ዝኾነ ኦርጋናይዜሽን ምፃእ ከዓ ግድን እዩ። ምስ ሰባት እስኻ ዘለሃካ ፅብቕቲ ነገር ኣላ። እስኻ እንድሕር ንኣብነት ዘረባ ትኽእል ኮንካ፣ እቲ ካልእ ፅሒፉ ይኽእል። ካባኻ ንላዕሊ እቲ ሓደ ዲጄ ይኸውን። ንኣብነት ንሕናስ ኣብ ድምፂ መሰልና ደሊና ዝነበረትና ሬድዮ ክንሰርሕ ከለናስ ቴክኒካሊ ብጣዕሚ ብርቱዓት ደርፊ ድፈልጡ ድፈትዉ ብተፈጥሮም ከምኡ ዝኾኑ ሰባት ነይሮም። እቶም ኣንቢብና ንፅሕፍ ዝነበርና ከዓ ንፅሕፍ ነርና። ነናህና ኳሊቲ ነርና። ዋላ ኣብቲ ፅሕፈት ንገዛ ርእሱ ምንባብ ዓቕሚ ዝነበሮም ሰባት ነይሮም። ስለዚ እዚ ሲነርጂ እዚ እንታይ ይገብር ማለት እዩ? ተወሃሂዱ ሓደ ፅቡቕ ነገር ይፈጥር ማለት እዩ። እዚ ሲነርጂ ክትፈጥር ክትክእል ኣለካ ማለት እዩ። ሕጂ እቲ ሲነርጂ ንብሎ ዘለና ተወሃሂድካ ናይ ምስራሕ፣ ምስ ብዙሓት ሰባት ተወሃሂድካ ነቲ ዓቕሞም ማለሊኻ ኣብ ምንታይ ክትጥቀመሎም ምፍላጥ ኣገዳሲ እዩ። ስለዚ እታ ሻድሸይቲ እዚኣ። እታ ሻብዐይቲ ኣገዳሲትን ከዓ እንታይ ዝብል? ፋስካ ሰሓሎ ቅድም። ቅድሚ ገረብ ክትቆርፅ ምኻድካሲ ነቲ ፋስካ ሰሓሎ እዩ ዝብል። በጊዕ ክትሓርድ ተኾንካሲ ካራኻ ፅቡቕ ገይሩ ተሳሒሉ ክመፅእ ኣለዎ። ተዘይኮይኑ ነታ በጊዕ ሕጊ ከተብላ ክትውዕል ኢኻ፣ ንስኻ ሕጊ ክትውዕል ኢኻ። ስለዚ ኩሉ እቲ ዘድልየካ ናውቲ ትቐርብ ማለት እዩ። ከም ኣብነት ዝጠቕሶስ እንታይ እዩ? ክልተ ሰባት ገረብ ክቆርፁ ኢሎም ከይዶም። እቲ ሓደ ስቕ ኢሉ ነታ ፋሱ ይስሕላ። እቲ ሓደ ግን በታ ዝጎደመት ፋስ ገይሩ ሲ ስቕ ኢሉ ነታ ገረብ ክቆርፃ ይፍትን ነይሩ። ሕጂ ድሓር እቲ ምፅእ ኢሉ ስሒሉ ስለ ዝኾነ ቁርፅ ቁርፅ ኣቢልዋ ማለት እዩ። እንታይ ኮንካ ኢኻ ክስታይካ ዘይትስሕሎ ኢልዎ። ኣይ ግዜ ክወስደለይ ኢልዎ። ግን ስለ ዘይሰሓሎ ዝወስዶ ዘሎ ግዜ ግን መዓት ምዃኑ ከማን ኣይረኣየን ማለት እዩ። እንታይ ማለት እዩ? እቲ ነቲ ክንበፅሖ ንደሊ ነገር ዘድልየና ናውቲ፣ ዘድልየና ፍልጠት ክኸውን ይኽእል እዩ፣ ዘድልየና ነገር ክኸውን ይኽእል እዩ። ቀድም ንዕኡ ክንገብሮ ክንክእል ኣለና። ኣንተው ይጠቅስ ነይረ። እንድሕር ደኣ ፕራዮሪቲ ናትካ ቀዳምነታት ዘይትፈልጥ ኮንካ ኣብኡ ኢኻ ትውዕል ይብል ነይረ። ንኣብነት ኣብ ፖለቲካ ንሃናሲ ንሕና ክንዛረብ ከሎ በብዘብ ዝመፀ ክፅፋዕ እዩ ዝሪኦ ኣነ። ሓደስ ደው ኢሉ ሲ ንሕና እዚኣ እያ ስትራቴጂና በዚኣ ኢና ንኸይድ ዝብል ኣነ ርኢ ይፈልጥን። ዘዝመፀ ሓደ ነገር ይመፅእ፣ ውግእ ይመፅእ፣ ብኡ ትቕየስ። ገለ መፅእ ብኡ ትኸይድ። ንስኻ ናትካ ኣጃስ ክትገብር ኣለካ። ግን ብኡ ዲኻ ክትፃፋዕ ትውዕል? ብሶላ ከም ዘይብላ መርከብ ኣብ ፔርሙዳ ትሪኣንግል ዝኣተኻ እኳ ኢኻ ትመስል። ሽዑ በቃ ሩር ሎማዓንቲ በዚ ትዛረብ፣ ፅባሕ ካልእ ትብል፣ ድሕሪኡ ነቶም ኣባላትካ ከማን ዓቕሎም ተፅምበሎም። ስለዚ ዝመፀ ይምፃእ፣ እቲ ዘድልየካ ናውቲ እስኻ ቀዲምካ ክትቅረብ ክትክእል ኣለካ። እንድሕር ደኣ ትምህርቲ ክትመሃር ኣለካ ኮይኑ ክትመሃር ኣለካ። ስለዚ ኣብ ዝኾነ ንስኻ ነብስኻ ቁሩብ ኮንካ ተቐሪብካ እንድሕር ዘይትመፅእ ኮንካ ግዜ ክወስደልካ ምዃኑ ፍሉጥ እዩ። ስለዚ እቲ ዘድልየካ መጀመርታ ክትገብሮ ክትክእል ኣለካ። ኣብ መወዳእታን ሻብዐይትን ዝጠቕሳ ነገር እንድሕር ሃልያ ፋስካ ስሒልካ ምፃእ። እቲ ዘድልየካ ናውትስ ፅቡቕ ጌርካ ሒዝካዮ ምፃእ። ንኣብነት እንድሕር ኦርጋናይዜሽን ኮንካ እንድሕር ደኣ ስትራቴጂ ዘድልየካ ኮይኑ ስትራቴጂ ፅሒፍካ ምፃእ። ካብ ስቕ ኢልካ ሃለፍ ክትብል ትውዕል፣ ካብዚ ኣብ ርእስኻ ዘዝመፀልካ ትዛረብ፣ በቲ ስትራቴጂን በቲ ኣቐሚጥካዮ ዘለኻን ተኣምነሉ ነገርን ምፃእ። እንድሕር ዘይኣመንካሉ ስትራቴጂ ኣሎ ኮይኑ ከይድካ ኮፈል፣ ስርሓሉ፣ ተመሃር፣ ምፃእ። ሽዑ ግዜ ኣይኮነን ዝውስኖ፣ እቲ ፍልጠት እዩ ዘገድስ። መዓስ ኣብ ከመይ ኣለኻ ንስኻ ደድሕሪ ግዜ እንድሕር ትጎይ ኣለኻ ኮንካ ግን እቲ ግዜ ከም ድላዩ ከጻፍዐካ እዩ። ናበይ ትኸይድ ከም ዘለኻ ከማን ኣይትፈልጥን ኢኻ። ከም ሰብ ኩን፣ ከም ማሕበር እዚ ኣገዳሲ ነገር እዩ። ስለዚ ፋስካ ስሒልካ ተበገስ። ንሎማዓንቲ እዚአን ሸውዓተ ነገራት ሒዘልኩም መፂአ ኣለኹ። ተስፋ ገብር ብዝግባእ እቲ መልእኽቲ ኣሕሊፈ ክኸውን። ኣብ ትመፅእ ዘላ ሃቢትስ ትብል ሓንቲ መፅሓፍ ሒዘልኩም ክመፅእ። እንታይ እያ? ኣቶሚክ ሃቢትስ ትብል መፅሓፍ ሒዘልኩም ክቐርብ እየ። እሳ ኣዝያ ህብብቲ መፅሓፍ እያ። ሓዳሽ እያ። ናይዚ ግዜ እያ። ብዛዕባ ጠባይን ኣመልን ንዛረብ ስለ ዘለናስ እንታይ ዓይነት ኣመል እዩ? እዞም ዕዉታት ዝበሃሉ ሰባት ከመይ ገይሮም እዮም ዕዉታት ዝኾኑ? እንታይ ዓይነት ኣመል ስለ ዘለዎም እዮም? እንታይ ስለ ዝገብሩ እዮም ካባና ንላዕሊ ዕዉታት ኮይኖም መፂና ንዛረበሎም ዘለና? ንምንታይ ከም ኣብነት ንጠቕሶም ኣለና? ስለዚ ካብ ኣተሓሳስባ ወፂና ሕጂ ናበይ ኢና መፂና? ናብ ኣመል ኢና መፂና። ንቕፅል ኢና ዘለና። ሕጂ ኣብ ኣመል ኢና ዘለና። እሞ እሳ ሒዘልኩም ክመፅእ ኣብ ዝመፅእ ዘሎ መደብና ስጋዕ ሽዑ ተቋፂርኩም ኣይበለና ፈጣሪ።